ዜና ዕዳጋ ይቕጽል። ፖሊሲ መመሓየሺ ማክሮ ቁጠባ ንልምዓት ኢንዱስትሪ ልዑል ኣስተዋጽኦ ከም ዝህልዎ ተገሊጹ። ኮርፖሬሽን ልምዓት ፓርክታት ኢንዱስትሪን ኮሚሽን ኢንቨስትመንት ኢትዮጵያን ብሓባር ዘሰናድእዎ ሓበራዊ ፎረም መዳርግቲ ኣካላት ኣብ ኣዲስ ኣበባ ይሳለጥ ኣሎ። እቲ ዘተ ኣብ ፓርክታት ኢንዱስትሪ ብምእታው ዘልምዑን ንምልማዕ ባህጊ ዘለዎምን ሰብ ሃፍትን ቁልፊ መዳርግቲ ኣካላትን ብቐጥታ ንምርኻብ ዝዓለመ እዩ ተባሂሉ። ዓቕሚ ምፍራይ ፓርክታት ኢንዱስትሪ ካብ እዋን ናብ እዋን እናማዕበለ ምምፅኡ ዝተገልፀ እንትኸውን፣ ኣብቶም ፓርክታት ዝተዋፈሩ ቁፅሪ ሰብ ሃፍቲ ውሽጢ ዓዲ ልዑል እዩ ተባሂሉ ኣሎ። መመሓየሺ ፖሊሲ ማክሮ ቁጠባ ሰብ ሃፍቲ ንምስሓብን ልምዓት ኢንዱስትሪ ልዑል ኣስተዋፅኦ ከም ዘለዎ ኣብቲ ዘተ ተገሊፁ። ተመልከቲ፣ ሕዚ ድማ ናብ ዜና ወፃኢ ክሰግር። ንዓለም ዝፍትን ዘሎ ጸገማት ጸጥታን ዘይፍትሓዊ ክፍፍል ሃፍትን ሓበራዊ መፍትሒ ክደልዩ እዮም ክብሉ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ገሊጾም። ኣንቶኒዮ ጉተሬዝ ኣብ ጉባኤ ምትሕብባር ቻይና ኣፍሪካ ኣብ ዝሃብዎ መደረ፣ ናይ ዩክሬን፣ ጋዛን ሱዳንን ጎንፅታት ኣብ ፖለቲካን ኢኮኖምን ዓለም ጽዕንቶ ከም ዘሕደሩ ኣረዲኦም። ስርዓት ፋይናንስ ዓለም ፍትሓዊ ዘይምዃኑን ትካላት በቲ ዝድለ ልክዕ ዘይምስርሖምን ትሑት ኣታዊ ኣብ ዘለወን ሃገራት ጽዕንቶ ከም ዘሕደረ ኣብሪሆም። ርክብ ደቡብ ደቡብ ጸገማት ንምፍታሕ ቁልፊ ከም ዝኾነን ርክብ ቻይናን ኣፍሪካን ነዚ ዓምዲ ከም ዝኾነን እውን ገሊጾም። ዝጋደድ ዘሎ ክሌማዊ ለውጢ ንድሕንነትን ጸገም ጸጥታን ሕዚ እውን ምትሕብባር ዝደልዩ እዮም ኢሎም። ከም ቻይና ዝመሰላ ሃገራት ምስ ኣፍሪካ ዝሰርሓሉ ሓበራዊ መስርሕ ውድብ ሕቡራት መንግስታት ከም ዘተባብዑ እውን ኣረጋጊጾም። ተመልከቲ፣ ማኣዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት እየ ከዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ስነ ስርዓት መኽፈቲ ጉባኤ ቻይና ኣፍሪካ ተኻፊሎም። መዓልትታት ጳጉሜን ንምኽባር ብመዳይ መንግስቲ ምድላዋት ከም ዝተገብረ ግልጋሎት ኮሚኒኬሽን መንግስቲ ኣፍሊጡ። ንዓለም ዝፍትን ዘሎ ጸገማት ጸጥታን ዘይፍትሓዊ ክፍፍል ሃፍትን ሓበራዊ መፍትሒ ክደልዩ እዮም ክብሉ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ገሊጾም። ባርካስ ተመልከቲ፣ ንሰዓት ዝሓዝናዮም ዜናታት በዚ ዛዚምና። ስለምክትታልኩም ኣዚና ነመስግን። ሰናይ መዓልቲ። ኣቤላ! ቴድላ፣ ልክዕ ክድውለልካ ክብል ጠባይ በልካን ቀደም ቢብ ክትገብር እንዳሰማዕኩኻ። ወፂኤ ታፍ ታፍ ኢለ መላ ዱብ ኢልለይ። ኣነ ናይ 100 ቅርሺ ካርዲ ዘጥ፣ ካብ ቴሌና ድማ ናይ 25 ቅርሺ ቦነስ ሕፍስ። ዋት? ቦነስ ተጀሚሩ ድዩ? ቀሊል፣ ብቴሌብር ናይ 100 ቅርሺ ናይ ኣየር ሰዓት ክትመልእ ከለኻ 25 ቅርሺ ወሲኹ ጠብ ይብል። ትሕቲ 100 እንተኾይኑኸ? 15% ሕፍስ። የግዳስ ጮማ ዝኾነ ዜና ክምርቐልካ። ግጨይኒ፣ ግጨይኒ ብራዘር። ብቴሌብር ሱፐር ኣፕ ንባዕልኻ ወይ ድማ ንኻልእ ሰብ ፓኬጅ ክትመልእ ከለኻ 10% ቦነስ ስኽትት። ብዘይ ቴሌብር ኣይከኣልን? በዚ ስልጡን ዘመን የብለይን እንተኢልካ ኣይኣምንን። ኧረ ቴድላ፣ ሕጂ ደኣ ነቒሕና እኮ ፍሬንድ። በል ኣፍጥኖ፣ ኣፕሊኬሽኑ ሕጂ ውሪድካ ጽዓኖ። ልክዕ ምስ ተመዝገብካ 100 ሜጋባይት ስኽትት። ብቴሌብር ናይ መጀመርያ ዕድጊት እንትገብር 15 ቅርሺ። ለካስ ፎትያ ኣይኮነን ህዝበይ ቴሌብር ቴሌብር ዘበሎ። ቴሌብር ቀሊል፣ ቅልጡፍ፣ ምቹውን ዘተኣማምንን። ኢትዮ ቴሌኮም። ብካሽኮ ውሽጢ ዓዲ ካብ ካልእ ግዘ ንላዕሊ የመና ቀሪቡ ኣሎ። ካብ ዘለውሉ ኮይኖም ንዝፈትውዎ ሰብ ታሕጓስ ንምምቓል፣ ክዝናነ ንምግባር፣ ምንኣስን ምብዛሕን እቲ ገንዘብ ከየተሓሳሰቦም ንዝደኸመ ንምብጻሕ፣ ብካሽኮ ውሽጢ ዓዲ ካብ ካልእ ግዘ ንላዕሊ የመና ቀሪቡ ኣሎ። ቪዛን ማስተርካርዶምን ተጠቒሞም ብናጻ ናብ ውሽጢ ዓዲ ገንዘብ ይልኣኹ። ካብ ፕለይ ስቶር ወይ ድማ ኣፕ ስቶር ብምውራድ ንካሽኮ ይጠቐሙ። ካሽኮ።